ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ካብ ወገን ኤርትራ ሓድሽ ወፍሪ ከም እተጀመረ ተሰሚዑ ኣሎ። እቲ ወፍሪ ንሕብረት ኣፍሪካ ካብ ኣዲስ ኣበባ ንምውጻእ ዝዓለመ እዩ። ብኣሽሓት ዝቑጸሩ ፌርማ ናይ ምትእኽኻብ ስራሕ እውን ተጀሚሩ ኣሎ። ንትግራይ ፕሬዝደንትነት ግዝያዊ ምምሕዳር ዝመርሑ ዘለዉ ሌተናል ጀነራል ታደሰ ወረደ ትማሊ ኣብ ስግኣት ኲናት ኣለና ብምባል ንፌደራላዊ መንግስቲ ከም ዝኸሰሱ ዘመልክት ሓደ ሓበሬታ ካብ መቐለ ወጺኡ ኣሎ። ንሕና እውን እዚ ሓበሬታ ኣሕጺርና ብምሓዝ ኣካል ናይዚ መደብና ጌርናዮ ኣለና። ኣብ ኒውዮርክ ኣብ ዝካየድ ዘሎ ጠቕላላ ጉባኤ ውድብ ሕቡራት ሃገራት መደረ ዘቕረቡ መራሕቲ ክልተ ሃገራት ስም ኢትዮጵያ ኣልዒሎም ኣለዉ። እቲ ሓደ ፕሬዚዳንት ዶናልድ ትራምፕ ክኸውን እንከሎ፣ እቲ ካልኣይ ድማ ፕሬዚዳንት ቱርኪ ረሲፕ ጣይብ ኤርዶጋን እዮም። እንታይ ከም ዝበሉ ብዝምልከት እነቕርበልኩም ዕለታዊ ዜና ክህልወና እዩ። ፕሬዚዳንት ግብጺ ዓብድልፈታሕ ኣልሲሲ ድሕሪ ምረቓ እቲ ግድብ ንፈለማ እዋን ድምጾም ኣስሚዖም። ምስ እስራኤል ብዝኣተውዎ ሓድሽ ውጥረት ኣብ ከቢድ ጸቕጢ ዝጸንሑ እዞም ፕሬዚዳንት፣ እቲ ግድብ ካብ ዝምረቕ ሰሙናት ንድሕሪት ንፈለማ እዋን መልእኽቶም ልኢኾም ኣለዉ። ኣብ 80 ኣኼባ ውድብ ሕቡራት ሃገራት ክልተ ፍሉያት ፍጻመታት ተኻይዶም። መደረ ፕሬዚዳንት ቱርኪ ኤርዶጋን ኣብ ዓበይቲ ስክሪናት ኣደባባይ ኒውዮርክ ዓብዩ ክረአ እንከሎ፣ ፕሬዚዳንት ፈረንሳይ ማክሮን ብእግሮም መንገዲ ክሰግሩ እንከለዉ፣ ፕሬዚዳንት ትራምፕ ምስ ዓጀብቶም ክሓልፉ ስለ ዝነበሩ፣ ጸግዕኻ ሒዝካ ደው በል ዝብል ትእዛዝ ካብ ሓደ ፖሊስ ኒውዮርክ ተዋሂብዎም። ብዛዕባ እዚ ብዙሓት ዘዘራርብ ፍጻመ ሒዝናዮ ኣለና። ካብ ህወሓት ዝተገንጸለ ወለዶ ትግራይ ምስ ሰልፊ ስምረት ብዝተኣሳሰረ ውጥረት ፈጢሩ። ኣቶ ጌታቸው ረዳ ፕሬዚዳንት ግዝያዊ ምምሕዳር ትግራይ ኣብ ዝነበሩሉ እዋን ኣብ ኣደባባያት ብዝነበሩ መራሕቲ ዝተመስረተ ሰልፊ ወለዶ ትግራይ ሕቶ ተላዒሉ። እቶም ጌታቸው ብዛዕባ እቲ ውጥረት ዝፈጠረ ጉዳይ መብርሂ ሂቦም ኣለዉ። እቲ ዜና ዝርዝር ኣለዎ። ክሳብ መወዳእታ መደብና ምሳና ጽንሑ። እንፍንዎም ዕለታዊ ህጹጻት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ስግኣት ኲናት ኣለና፣ እቲ ጀነራል። ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ፌደራላዊ መንግስቲ ኣብ ልዕሊ ትግራይ ካልኣይ ዙር ኲናት ንምኽፋት ይዳሎ ኣሎ ብምባል ክሶም ኣስሚዖም። እቶም ጀነራል ክሶም ዘስምዑ ትማሊ ንሓላፍነት ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ቤት ጽሕፈቶም ተቐቢሎም ድሕሪ ምዝርራቦም ከም ዝኾነ ቢሮ ኮሚሽን ትግራይ ኣብ ዘውጽኦ ጸብጻብ የመልክት። ፌደራላዊ መንግስቲ ኲናት ምኽፋት ይዳሎ ኣሎ፣ ብኣንጻሩ ብወገን ምምሕዳራዊ ድማ ደም እቲ ኲናት ከይፈስስ ጻዕሪ ይግበር ኣሎ ክብል ዝገለጹ ጀነራል ታደሰ፣ ብኻሊእ ወገን ድማ ብወገን ትግራይ ዝጅመር ኲናት ኣይኮነን ክብሉ ከም ዝተዛረቡ እዚ ቢሮ ኮሚሽን ገሊጹ። ጀነራል ታደሰ ኣብዚ መብርሂኦም፣ ግዝያዊ ምምሕዳር ኣብ ትግራይ ሙሉእን ቀጻልን ሰላም ንኽሰፍን ምስ ፌደራላዊ መንግስቲ፣ ዓለም ለኻዊ ትካላት ወጻኢ ዲፕሎማሰኛታትን ቀረባ ዝምድና ይገብር ከም ዘሎ ገሊጹ። ክሳብ ሕጂ ብዘሎ ኩነታት ምስ ትግራይ ብተኣሳሰረ ፌደራላዊ መንግስቲ ናብ ኲናት ክትኣቱ ዝኽእል ጉዳያት ኣለዉ ክብል ዝተዛረብሉ ኩነታት ኣይተራእየን። ስግኣታት ኲናት ከም ዘሎ ዝግለጽ ዘሎ ምስ ኤርትራ እዩ። ንትግራይ ፕሬዚደንታዊ ግዝያዊ ምምሕዳር ዘመሓድሩ ዘለዉ ጀነራል ታደሰ ወረደ ከምዚ ዓይነት መብርሂ ክህቡ እዚ ናይ መጀመርያኦም ኣይኮነን። ነቲ ዘዘራርብ ዘሎ ወፍሪ ኤርትራ። ካብ ወገን ኤርትራ ሓድሽ ወፍሪ ከም እተጀመረ ተሰሚዑ ኣሎ። እቲ ወፍሪ ንሕብረት ኣፍሪካ ካብ ኣዲስ ኣበባ ንምውጻእ ዝዓለመ እዩ። ብኣሽሓት ዝቑጸሩ ፌርማታት ናይ ምትእኽኻብ ስራሕ እውን ተጀሚሩ ኣሎ። ኣብ ዝተፈላለዩ ማሕበራዊ መራኸብታት ብዙሃን ብሰፊሑ እቲ ወፍሪ እናተላዕለ ክኸውን እንከሎ፣ ብቐንዱ ብስም ኤርትራ ካብ ዝዝወሩ ገጻት ከምኡ እውን ብኣክቲቪስታት ምምሕዳር ኢሳያስ ኣፈወርቅን ይድገም ከም ዘሎ እዩ ዝፍለጥ። ነዚ ስዒቡ ሕብረት ኣፍሪካ ካብ ኢትዮጵያ ወጺኡ ናብ ካሊእ ሃገር ክኸይድ ዝብል ሕቶ ዝሓዘን ካብ ድረገጽ ቸንጅ ኦርጋናይዜሽን ድምጺ ዝወሃበሉ ዘሎ ጉዳይ ክሳብ ሕጂ 8,000 ፌርማታት ከም ዝተኣከበ ኣብቲ ድሕረ ገጽ ዝሰፈረ ሓበሬታ የመልክት። ድሕረ ገጽ ሆርን ሪቪው ኣብ ሓድሽ ዘቕረቦ ጸብጻብ፣ እዚ ሕቶ እዚ ኣብ ግጉይ ምኽንያት ዝተመሰረተ ታሪኻውን መንፈሳውን መሰረት ፓን ኣፍሪካኒዝም ዝኽሕድን እዩ ክብል ነቐፌታ ኣቕሪቡ። እቲ ጸብጻብ፣ እቲ ወፍሪ ምስ ኤርትራ ቀረባ ዝምድና ብዘለወን ውልቀ ሰባት ከም ዝተጀመረ የመልክት። መረጻ ኣዲስ ኣበባ ድንገታዊ ዘይኮነስ፣ ናጽነት መሰል ርእሰ ውሳነ ኣፍሪካን ዘረጋግጽ ዓብዪ ታሪኻዊ ውሳነ ነይሩ። ኢትዮጵያ ብመግዛእቲ ዘይተታሕዘት እንኮ ኣፍሪካዊት ሃገር ብምዃና፣ ኣብ ምንቅስቓስ ናጽነት ኣፍሪካ ዘይናወጽ ምንጪ ሉዓላውነት ኮይና ኣግሊላ። ነዚ ታሪኻዊ ኣብነት ግዜኡ ዝሓለፎ ኢልካ ምግላጽ ንመሰረታዊ መበገሲ ፓን ኣፍሪካኒዝም ምኽሓድ እዩ ዝቑጸር ክብል እቲ ድሕረ ገጽ ኣብ ሓድሽ ጽሑፍ የመልክት። እዚ ሓሳብ እዚ ቅድሚ ሕጂ ኣብ 2004 ብወገን ሊብያ ተላዒሉ ከም ዝነበረ ዘዘኻኸረ እቲ ጸብጻብ፣ ቀዳማይ ሚኒስተር ዝነበሩ መለስ ዜናዊ ሽዑ ዝተዛረብዎ ብምጥቃስ፣ ንወሳንነት ኣዲስ ኣበባ ኣንጸባሪቕዎ። ኣዲስ ኣበባ ኣብ ከተማ ጥራይ ዘይኮነስ ፖለቲካዊ መንፈሳውን ርእሰ ከተማ ኣፍሪካ እያ። ነቲ ቀንዲ ቤት ጽሕፈት ናይ ምጉዓዝ ሓሳብ ምልዓል ንመሰረት ሕብረትን ምጥርጣርን እዩ ክብል ዘመሓላለፎ መልእኽቲ ዳግማይ ኣውጺእዎ። እቲ ጸብጻብ፣ ኣዲስ ኣበባ ኣብ ልዕሊ እቲ ሕብረት ናይ ወጻኢ ጽልዋ ክተሕድር ኣፍደገ ከፊታ ኣላ ዝብል ክሲ ጌጋ ምዃኑ ገሊጹ፣ ናይ ወጻኢ ጽልዋ ጸገም ናይ ሙሉእ እቲ ክፍለ ዓለም እምበር ናይ ሓንቲ ከተማ ጥራይ ከም ዘይኮነ ዝገለጸ ትንተና ሆርን ሪቪው፣ ብኣንጻሩ ናይ ኢትዮጵያ ታሪኻዊ ናጽነት ንናይ ወጻኢ ጽልዋ ንምምካት ዝያዳ ጽኑዕ መሰረት ከም ዝህብ የመልክት። ኣፍሪካ ኣብ ጸገም ኣብ ዝነበረትሉ እዋን ኩሉ ከም ኢትዮጵያዊ በጺሓ ዝደገፈቶ ከም ዘየለ ሃገራት እቲ ክፍለ ዓለም ኣብ ዝተፈላለዩ ኣጋጣሚታት ዝሃብዎ ምስክርነት ዘይከሓድ እዩ። ኢትዮጵያ ንኣፍሪካ ዘበርከተቶ ኣበርክቶ ንኣብነት ናጻነት ተበግሶ ብምፍጣር ዝተደረተ ኣይኮነን። ኣብቲ ትሕቲ መግዛእቲ ዝነበረ ሃገራት ኣፍሪካ ናጽነተን ክርከባ ዕላማ ዝነበሮ ውድብ ሓድነት ኣፍሪካ ወይ ድማ ወሓኣ ንኽምስረት መሪሕ ተራ ተጻዊታ። ኢትዮጵያ ዝተጠርነፈ ዝተጠርነፈት ንኣፍሪካ ንምምስራት ምንቅስቃስ ክትገብር ዝጀመረት ካብ መጀመርያ 1950ታት ኣትሒዛ ነይሩ። ሽዑ ዝነበረ ኣስታት 30 ዝኾኑ ናጻ ሃገራት ብምልዓልን መሪሕ ተራ ምጽዋትን ኣብ ወርሒ ግንቦት 1955 ዓመተ ምህረት ፈረንጂ ካብ ኣዲስ ኣበባ ውድብ ሓድነት ኣፍሪካ ተመስሪቱ። ውድብ ሓድነት ኣፍሪካ ዝመስረታ 32 ነጻ ሃገራት ኣፍሪካ እየን ነይረን። እዚ ካብ 20ታት ንላዕሊ ብኣውሮፓውያን ኣብ ትሕቲ መግዛእቲ ዝነበረት ሃገር ኣፍሪካ ናይ ምውጻእ ናይ ውሑዳት ጸዓዱ በለይቲ ስርዓት ዝነበረ ሃገራዊ እውን ካብ ስርዓት እዚ ዓሌታዊ ኣለዎ ብምውጻእ ቀንዲ ዕላምኡ ነይሩ። ውድብ ሓድነት ኣፍሪካ ነዚ ዕላምኡ ኣዕዊቱ ኣብ 1990ታት ድሕሪ ፍርቂ ክፍለ ዘመን ጽንሕ ምባል ምዕራፍ ውድብ ሓድነት ኣፍሪካ ተዓጽዩ ኣብ ጉንበት 1996 ዓመተ ምህረት ፈረንጂ ኣብ ኣዲስ ኣበባን ሕብረት ኣፍሪካን ተመስሪቱ። ምስረታ እቲ ሕብረት ወግዓዊ ዝኾነ ኣብ 1994 ዓመተ ምህረት ፈረንጂ ኣብ ደቡብ ኣፍሪካ ነይሩ። እምበኣር ሕብረት ኣፍሪካ ብሓድሽ ራእይ ኣፍሪካ ንኽፍጠር ናብ ስራሕ ንኽኣቱ ኣብ ምግባር ኢትዮጵያ ከምቲ ቅድሚ ኣርባዕተ ዓሰርተታት ዝነበረቶ ዓብዪ ተራ ነይርዋ። ኣብ ዝቕጽል ኣርእስትና ኣብቲ ኣከራኻሪ ጉዳይ መልሲ እቶም ጌታቸው ካብ ህወሓት ዝተገንጸለ ወለዶ ትግራይ ምስ ሰልፊ ስምረት ብዝተኣሳሰረ ውጥረት ፈጢሮም። ኣቶ ጌታቸው ረዳ ፕሬዚዳንታዊ ግዜያዊ ምምሕዳር ትግራይ ኣብ ዝነበሩሉ እዋን ኣብ ኣደባባያት ብዝነበሩ መራሕቲ ዝተመስረተ ሰልፊ ወለዶ ትግራይ ሕቶ ተላዒሉ። እቶም ጌታቸው ስምረት ፓርቲ መብርሂ ሂቦም። ወለዶ ትግራይ ዝተባህለ ኣብቲ ክልል ዝንቀሳቐስ ሓድሽ ሰልፊ ኣብዚ ቀረባ መዓልታት መስራቲ ጉባኤኡ ከም ዘካየደ ይፍለጥ። ካብ መራሕቲ እዚ ሰልፊ እዚ ካብቲ ኣብ ቀረባ እዋን ዝተመስረተ ሓድሽ ሰልፊ ስምረት ዝተገንጸሉ ኣካላት ከም ዘለውዎ ተባሂሉ። እቲ ሓድሽ ክልላዊ ሰልፊ ወለዶ ትግራይ ኣብ ዘካየዶ መሰረታዊ ጉባኤ ፕሬዚደንትን ምክትል ፕሬዚደንትን ዝርከብዎም 35 ኣባላት ማእኸላይ ኮሚቴ፣ ትሽዓተ ፈጸምቲ ስራሕ፣ ሰለስተ ኣባላት ኮሚሽን ክትትል እውን መሪጹ። እቲ ሰልፊ ንኣቶ ጉዑሽ ግደይን ኣቶ ሰሎሞን ትኩኡን ፕሬዚዳንት ምክትል ፕሬዚዳንት ገይሩ መሪጽዎም። እቶም ፕሬዚዳንትነት ምክትሎም ኣቶ ጌታቸው ረዳ ኣብ ዝመርሕዎ ዝነበሩ ግዜያዊ ምምሕዳር ዋና ኣመሓዳሪ ዞባታት ምብራቕን ማእኸላይን ኮይኖም ሰሪሖም። እዞም ክልተ መራሕቲ ሰልፊ ኣቶ ጌታቸው ረዳ ብ3 መጋቢት 2017 ዓመተ ምህረት ኣብ ትግራይ ዝተፈጠረ ፖለቲካዊ ውጥረት ካብቲ ክልል ምውፅኦም ስዒቡ ንውሑዳት ኣዋርሕ ኣብ ኣዲስ ኣበባ ጸኒሖም ተመሊሶም። እቲ ሰልፊ ምስቲ ግዜያዊ ምምሕዳርን ኩሎም ፖለቲካዊ ሰልፍታት ኣብ ዘስማዕምዑ ሓበራዊ ጉዳያት ብሓባር ከም ዝሰርሑ ኣፍሊጡ። ኣብዚ ጉዳይ እዚ ኣቶ ጌታቸው ስምረት ፓርቲ መብርሂኦም ኣቦ ወንበር ሰልፊ ስምረት ዝኾኑ ኣቶ ጣሃር ኣደም ኣብ ዝሃብዎ መልሲ ንሰልፊ ወለዶ ትግራይ ዘቃወሙ መብዛሕትኡ ቅድሚ ሕጂ ብኣቶ ጌታቸው ረዳ ዝምራሕ ዝነበረ ህወሓት ተባሂሉ ኣብ ዝጽዋዕ ጉጅለ ህወሓት ዝነበሩ እዮም። ሰለስተ ብጌታቸው ረዳ ዝተሾሙ ኣመሓደርቲ ዞባታት ዝነበሩ እዮም ኢሎም። ሰልፊ ስምረት ከይተመስረተ ከሎ ንኣካይዳኦም ኣብ መራኸቢ ብዙሃን ይገልጹ ነይሮም ክብሉ እውን ኣዘኻኺሮም። ስለዚ ድሕሪ ምምስራት ስምረት ዘይኮነስ ኣብቲ መስርሕ ከለዉ ርእሶም ዘግለሉ እዮም ኢሎም ኣቶ ጣሃ። ምሳና ዝነበሩ ክልተ ሰባት ኣብ ስእሊ ርእየዮም ኣለኹ። ግና ሰልፊ ስምረት ገና ሰልፊ ምዃኑ ስለ ዘይተረጋገጸ ካብ ሰልፊ ውጹ ንምባል ኣይክእልን። እቲ ዝተዋህበ ፍቓድ ግዜያዊ ስለ ዝኾነ ክብሉ እቶም መራሒ ገሊጾም። ፕሬዚዳንት ዶናልድ ትራምፕን ፕሬዚዳንት ቱርኪ ረሲፕ ጣይብ ኤርዶጋንን ኣብዚ ሕጂ እዋን ኣብ ኒውዮርክ ኣብ ዝካየድ ዘሎ ጠቕላላ ጉባኤ ውድብ ሕቡራት ሃገራት ጉዳይ ኢትዮጵያ ኣልዒሎም ኣለዉ። ኣብ ነፍሲ ወከፍ መድረኽ ጉዳይ ኢትዮጵያ ብተደጋጋሚ ዘልዕሉ ፕሬዚዳንት ዶናልድ ትራምፕ ትማሊ ተራ መደረኦም ኣብ ጠቕላላ ጉባኤ በጺሑ ኣብ ዝቐረብዎ መደረ ከምቲ ኣብዚ ቀረባ መዓልታት ዝገብርዎ ዝነበሩ ጉዳያት ኢትዮጵያ ኣብ መደረኦም ሓለፋ ኢሎም ጠቒሶሞ ተራእዮም። ኣብ ዓለም ሸውዓተ ኲናት ኣቋሪጸ ኣለኹ ብምባል ኣብ ዝኸድዎ መድረኽ ዘስምዑ ዘለዉ ትራምፕ ነቲ ቅድሚ ሕጂ ብተደጋጋሚ ዝብልዎ ዝነበሩ ሓንቲ ሓሳብ ኣብ መድረኽ ጠቕላላ ጉባኤ ውድብ ሕቡራት ሃገራት ከም ዘለታ ደጊሞም ኣለዉ። ነፍሲ ወከፍ ኣብ ዘይድሕነሉ ኲናት ኒውክሌር ክትኣቱ ዝኽእል ዝነበረ ኲናት ህንድን ፓኪስታንን ከም ዘቋረጹ ፍለጡለይ ዝብሉ ትራምፕ ንመዓልታት ዝካየድ ኲናት ካምቦድያን ታይላንድን ቀጥ ዘበልክዎ ኣነ እየ ክብሉ ኣብዚ ኣብ ኒውዮርክ ኣብ ዝተኻየደ ጠቕላላ ጉባኤ ውድብ ሕቡራት ሃገራት ተዛሪቦም። እቶም ፕሬዚዳንት ከምዚ እናበሉ ናብ ኢትዮጵያ በጺሖም ኣብ መንጎ ኢትዮጵያን ግብጽን ዝነበረ ደበና ኲናት ከም ዘርሓቕክዎ ኣወሲኾም። ቅድሚ ትራምፕ ዝነውሐ መድረኽ ዘቕረቡ ፕሬዚዳንት ቱርኪ ረሲፕ ጣይብ ኤርዶጋን እውን ጉዳይ ኢትዮጵያ ዘልዓሉ ኩነታት ተራእዩ። እቶም ፕሬዚዳንት ኣብዚ መደረኦም ስም ኢትዮጵያ ኣልዒሎም ነቲ ሓደ ዓመት ዝጸንሐ ውጥረት ኢትዮጵያን ሶማሌን ብስምምዕ ኣንካራ ሰላም ክወርድ ከም ዝገብሮ ገሊጾም። ትራምፕ ጉዳይ ኢትዮጵያ ኣልዒሎም ከምዚ ዓይነት መደረ ክህቡ ኣብ ካልኣይ ዘመን ስልጣኖም ነዚ ራብዓይ ግዜ እዩ። ኣብዚ እዋን እዚ ኢትዮጵያን ግብጽን ንላዕሊ ውጥረት ከም ዝተጋደደን ዝንገረሉ ዘሎ ኣብ መንጎ ኢትዮጵያን ኤርትራን ክኸውን እንከሎ፣ ፕሬዚዳንት ዶናልድ ትራምፕ ግና ነታ ዝጸንሐት ብተደጋጋሚ ዝረበላ ሓንቲ መዘኻኸሪት ደብተር እምበር ኩነታት ነቲ እዋን ዘርኢ ሓበሬታ ዘለዎም ኣይመስልን። በዚ ይኹን በቲ ድሌት ትራምፕ ኮይኑ ዝረኣየን ሓደን ሓደን እዩ። ንሱ ድማ ኣብ ዓለም ሰላም ፈጢረ ኣለኹ፣ ናይ ሰላም ኖቤል ሽልማት ዓለም ሃቡኒ ዝብል እዩ። ናብ ዝቕጽል ኣርእስትና፣ ኣብ ኣደባባይ ኒውዮርክ ዝደመቐ መልእኽቲ ኤርዶጋን፣ እቲ ዘዘራርብ ፍጻመ ማክሮን ፖሊስ ኒውዮርክን ነጥብታት ብዛዕባ መደረ ኤርዶጋንን ፍጻመ ማክሮንን ይድገም። ብእግሮም መንገዲ ክሰግሩ እንከለዉ ፕሬዚዳንት ትራምፕ ምስ ዓጀብቶም ክሓልፉ ስለ ዝነበሩ ጸግዕኻ ሒዝካ ደው ብል ዝብል ትእዛዝ ካብ ሓደ ፖሊስ ኒውዮርክ ተዋሂቦም። እቲ ኣባል ፖሊስ መንነት ማክሮን ዘይፈለጦ ክኸውን እንከሎ፣ ማክሮን ክንደራደርን ክትሕልፈንን ክብሉ ከም ገለ ዘይተፈጠረ ኮይኖም ተኸራኺሮም ሓሊፎም። ኣብኡ ኣብቲ መንገዲ ኮይኖም ንፕሬዚዳንት ትራምፕ ብውልቃዊ ቴሌፎኖም ደዊሎም ብሰንክኻ መንገዲ ከይሰግር ተኸልኪለ ኣለኹ ክብሉ ብዋዛ ቅሬታ ኣቕሪቦም። ንማክሮን መንገዲ ከይሰግሩ ዝኸልከሉ ኣባል ፖሊስ ኒውዮርክ ፕሬዚዳንት ፈረንሳይ ምዃኖም ምስ ፈለጡ ይቕሬታ ሓቲቱ። ምስ ሕፍረት ሚኒስተር ፕሬዚዳንት ኣዝየ ይቅርታ ክብል ምስ ማክሮን ዝረኣዩ ቪድዮታት መዘራረቢ ኮይኖም ብዙሓት ተዓዚቦም። ፕሬዚዳንት ግብፂ ዓብዱልፈታሕ ኣልሲሲ ካብ ምረቓ ግድብ ንደሓር ንመጀመርያ ግዜ ድምፆም ኣስሚዖም ኣለዉ። ምስ እስራኤል ኣብ ዝተኣታተወ ሓድሽ ውዕል ካብ ከቢድ ጸቕጢ ዝጸንሑ እዞም ፕሬዚዳንት እቲ ግድብ ካብ ምራቕ ሰሙናት ጸኒሑ ንመጀመርያ ግዜ መልእኽቲ ጽሒፎም ኣለዉ። እዞም ፕሬዚዳንት ነታ ካሊእ ሃገር ታሕተዎት ተፋሰስ ምስ ኣዘራረቡ እዮም መልእኽቶም ዘመሓላለፉ። ፕሬዚዳንት ዓብዱልፈታሕ ኣልሲሲ ምስ ዘመኖም ናይ ሩዋንዳን ፓል ካጋሜን ብትማሊ ዕለት ኣብ ካይሮ ተረኺቦም ተዘራሪቦም ኣለዉ። ኣብ ምይይጥ ከም ዝተገለጸ ውሕስነት ማይ ናይ ግብፂ ህዝቢ ናይ ህልውና ጉዳይ ምዃኑ ብምልዓል ኣብ ከቢድ ናይ ማይ ሕፅረት ጸገም ንርከብ ኣለና ኢሎም ኣለዉ። ግብፂ መሰል ማያ ዝትንክፍ ዝኾነ ዓይነት ጉዳይ ከም ዘይቕበል ብምግላጽ ሓበራዊ ተጠቃምነት ምርግጋጽ ኣብ መንጎ ሃገራት ተፋሰስ ናይል ምትሕብባር ሓበራዊ ስምምዕ ክህሉ ጻውዒት ኣቕሪቦም ኣለዉ። መራሕቲ ኣብ ቀርኒ ኣፍሪካ ልምዓትን ኣብ ክፍለ ዓለም ኣፍሪካ ሰላምን ምርግጋእን ንምምጻእ ኣብ ዝግበር ጻዕሪ ተዘራሪቦም ኣለዉ ክብል ኢጅፕት ቱዴይስ ኣብ ጸብጻቡ ኣመልኪቱ ኣሎ። ንሎሚ ዝሓዝናዮም ኣርእስታት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ደገፍኩም ክትገልጹ ከም ዘይትርስዑ እናበልና ምስ ካልኦት ዜናታት ዳግማይ ክሳብ ንራኸብ ሰላም።